سلام تعنا هابلي أو كل كنا عالم تركوا ناي ال بي توب تخاتلتي أبزلهم سلامكم بزح ترفيا للي كم يغنيكم تعنا كل سلام ديو باي وجان سلام يا إجزاء هير مسكن كم تعنا سلام زلخو نزهم دما أبزلهم سلامكم بزح ترفيا للي نزل channel حدشت نزخونكم وقاعد حنا مسخهم سبسكرايب بمقوار بيتسب نزخونكم دما لايك شير كومون حنا صريتهم أو كومنت مبرتتاعهم زلكم ريتون حساب دما أو كومنت مقداف مبرتاعهم يفعلين كرات حواتي مباركس نايلو ما أنت حزلكم متيزلخو كمتي أما توزرهم ناي 140 كاري يقولوا حمشتك في الجزا شاورن شنتيو تنزلوا كم جمرة أسكام مفصمتا خندي يود ملسن نايلسن مالتيو سلازي ناي حتى حفتنا له ناتو يحيزلهم متينخو لا حديده اسا بخندي واغا بخندي كله سمين تحشوا تصر كل ነገር بخندي خمس غزوته بخندي دما خندي خمس ودا كونترات ديا ولا بمعالتاويا ዛስሪ حتى دما አውዝ ቪዲዮ ክነግረኩም የማለትዩ ግን ጉራት ህዋተይ ካብ መጀመሪያ እስከ መፈጸምታርማ ክትሰምዑዎ بتحتنا يلاوكم نايزا حفتنا جزا دما عف سدت يا زلا እግዚአብሔር አምላክ ክብር ተሐፍቴ ካብ ስደት خيرو عدخي بسلام غيرو يأتيخي التولدلو التزمودلو ادمي عناي يهاب ክብር ተሐፍቴ ናብ ስደት ዘለና ድማ ንዓይም ስለና يمسلنا تريولهم جزا مودا يا لترفاتلو ካብ ህዝሲ ጥራሕ ናይ ቀለም ይዝተርፋሎ ማለት እዩ ስለዚህ أنا عايم سلنا እግዚአብሔር አምላክ ቤተን በሳ ጻርቀራስ ዓርፈሉ ቤተ አብርሃም ይግበረ الخيز حفتي معري ስለዚህ همزو ትሪእወለኹም ብዙሕት ቪዲዮ እኳ ንጽር ወላ ተዘይኾነ ግን መሰራርሓ እዩ ሓሙሽተ ክፍሊ ገዛየን ንኣተን ድማ ክንደይ ወዲኺ ኢለ ሓቲተያ ንሳ ድማ እዞም ለስርሑላ ኣጽፉፍ ኣቢሎም ኣሕዋተዮም ዘስርሑላ ብጣዕሚ ደስ ልብል ኣሰራርሓ እዩ ግን ኩራት ሕዋተይ ከይተጨናነቕና ማለት ንሳ ከተገዝኦተላ ትንብረት ኩሉ ብሓደ ግዜ ኮንቲዮ ስሪሓቶ ቀስላለት ያ ስሪሓቶ او ድማ ናይ ዋጋ አፈላላይ ክልወና ኾን ይኽእል እዩ ክንገዝእ ተለና ናይ ንብረትስ አሽዒቱ ብርካስ ልገዝኦተለን ይዋ بخبار لجزء نيوا كله دما استفعلالي أي مالتيو كم كواويو دما سلز فعلالو تما هندزي وديا تما أنا سخندزي وديا إلنا كن خنبلي بالنايم بي بزناتا لود أتك نجرا كنت اللي كن بتعمي دسلنا مرة الله إخم كرات حواتي بسلام جيرو عفسدت يا زلا بس لا سدت دما كعسدت دما عدا بسلام ناب بيت سوانا ولد داك تعت دما مرقاكم أو كومنت كدفلي كورات حواتي أنا دمائي خندي خمس ودت نفتو حاتي تزمت أخوك نقرأكم يا خم تزولكم دما ناي واقع ناي نبرة واقع كم معلت لما معلتي لوس خلني لغنصلني يوم مالتيو لما رهقنا أنا ناي قلم واقع قلم جنا أي تقلمينيو لسن راحينيو ناي لسن جن هندي ودي على بلبلية قام تسرح حواتي تخليات وناي خندمو نازية حمشتك في الجزاب بملانية بكونتراتيا أسريحاتو كونترات دماي بعلو الزكاة حتى للخاصة بندحر هاليو كونترات ما بتعم حريفيو كونترات قتل السنة التدليا مالتيو سلازي ناي معلتاون صبوي معلتاون تسرح تخليها ما هتجن كونترات خوين لأي ندحر سبب تقوى هاليو خوينو سبب زكاة حتى للمتملس ندحر هاليو خوينو بتعم حرفيو سلازي لو قبلكم كرات حواتي غرتانا والخوية مجمريا سمينتون عايزي جزازي كمجمريا لسن اسكاز حزب مفصمتا لسن خندي وديا زبليه كي جمرالكم مجمريا زغزوتو اتي كم مجمريا زغزوتو سمينتو مجمريا زغزوتو 4 كونتال ينيرو مجمريا 4 كونتال بشحي سلستي دهالو يا غزي انيرا سمينتو مالتيو 4 كونتال ل4 كونتال ب 1300 50 خلته شح مالتيو زين 50 شح مجمرتها او الراقي فانيرا كاغوزي لا يا اخلي الونوا كاودماي 10 كونتال مالتيو 10 كونتال دماي ناي 10 كونتال دما بشحي خلتي نيرو بشحي خلتي دما 14 شح طلالا ني زودوتو ني لسن 6 كونتاليو 6 كونتال دماي ب
76,000 ማለት እዩ እዚ ናይ ሲሚንቶ ጥራሕ ካብ መጀመርያ እስካብ መፈጸምታ ዝወድአቶ ማለት እዩ ካብኡ ድማ ኒ ጃህያ ማለት እዩ ጃህያ ወይ ከዓ ጸጸር ድማ ንጃህያ ወይ ከዓ ንጸጸር ድማ ክንደያ ወዲያ መጀመርያ ዝገዘአቶ ናይዚ መንደቅ ተረፍ ነይሩዋ መንደቅ ንገዘአቶ ማለት እዩ ኣሻዓይቱ ብርካሽ እዩ ነይሩ ሓደ ቢያጆ ሲል ሓደ ማኪና ማለት እዩ ሓደ ማኪና ንቢያጆ 16,000 ናሃለየ እያ ገዚኣ ማለት እዩ 16,000 ናሃለየ እያ ገዚኣ ነይራ ካብኡ ብድሕሪኡ ድማ ወሲኹ ብጣዕሚ ወሲኹ ብዙሓት ሰዓት ኣብቲ 9 ሰዓት ግን ንሓደ ቢያጆ ሲ 16,000 ናሃለየ ኣሽዒቱ ገዚኣ ነይራ ካብኡ ቀፂላ ድማ ንመንደቕላ ተሰሪሕዎ እዩ ካብኡ ድማ ተሪፉ ድማ ንልስን ድማ ኮይኑ ንልስን ኣብ እዚ ናይ ልስን ዋጋ ናሃለየ ግን ሓደ ርብዒ ቢያጆ ሲ ወሲኻ ነይራ ማለት እዩ ነቲ ርብዒ ቢያጆ ግን 16,500 እዩ ነይሩ ማለት እዩ ሕሰብዎ ንና ርብዕና ንሙሉእሲ ማዓረ ዳርጋ ዋጋ እኒአው እዚ ብጣዕሚ ይቕናስ ነይሩ ማለት እዩ ጠቕላላ ናይ ጃህያ ድማ 16,000 እና 16,500 ወዲኣ ነይራ ማለት እዩ ንሓሸዋ ድማ ንሓሸዋ እውን ከምኡ እዩ ካብ መጀመርያ ልስን እስካብ ካብ መጀመርያ መንደቕላት ደቕላት ተጠቐመቱል ነራ ተረፍና ካብኡ ድማ ርብዒ ወሲኻ ማለት እዩ እዚ ድማ እዚ ሓሸዋ ማለት እዩ ሓሸዋ መጀመርያ ንሙሉእ ክትገዝእ ተላ 48,000 ነይሩ ንርብዒ ክትገዝእ ተላ ድማ 16,500 ነይሩ ማለት እዩ ስለዚ እዚ ይመስል ነይሩ ናይ ሓሸዋ ናይ 64,500 ወዲኣ ነይራ ማለት እዩ እዚ ንሓሸዋ እዩ ካብኡ ድማ ንማሻሻታ ገሊና ኣብዚ መጀመርያ ኣብ ሰረት መሰረትና ቢመሳሰረና ማሻሻታ ንመልእ እኒና ናዚያ ግን ኣብ ማሻሻታ ማእዚ ተሞሊኡ ምስልስን እዩ ማለት እዩ ገዛ ተሞሊኡ ማሻሻታ ካብኡ ድማ ክንደይ ድማ ለእምኒ ለሓደ ቢያጆ ክንደይ ከም ዝወድእ ጠቕላላ ዝወድእቶ 4 ቢያጆ እዩ ጠቕላላ 4 ቢያጆ ያ ወሲዳ እምኒ ማለት እዩ ናይ ማሻሻታ ናይ ሰረትና ናይ ማሻሻታ ክልቲኡ ዋግኡ ዝተፈላለዩ እዩ ስለዚ ኣሽዒቱ ክንደያ ገዚኣ ንሳ ንማሻሻታ ማለት እዩ 4 ቢያጆ እዩ ብ16,000 ማለት እዩ ብ16,000 ድማ 64,000 ወዲኣ ማለት እዩ ለናይ እምኒ እዚ ንማሻሻታ ማለት እዩ ካብኡ ድማ ነዚ ገዛ እዚ ነተን 5 ክፍሊ ገዛ እዚአን ኮንትራት ብክንደይ ተኳናቲሩ የስርሐሎ ተልኩም ነው ድማ ብክንደይ ተኳናቲሩ 200,000 እዩ ንኩለን እዩ ለሲኑ እስካብ ምሕባጽ ማለት እዩ ኮላይ በዓሉ እዩ ልሕብጾ እስካብ ምሕባጽ ግን ተማናተይ ከምዚ ወሲኹ ገለ ትብሉ ተኸልኩም ግን ኣጋጣሚ እዩ ካብ ለሳነ ላብ ለሳነ ካብ ነዳቅን ነዳቅ ከም ዝፈላለን ኣዚያ ድማ ልቀነሰለ ክትረኽቡ ትኽእልኩም ልወሰኸለ ክትረኽቡ ትኽእልኩም ናዚያ ግን ኩለን ማለት እዩ 200,000 እዩ እስካብ ምሕባጽ ማለት እዩ ካብኡ ጠቕላላ ኩሉ ናይዚ ኣቑሑ ዋጋ ናይ ሲሚንቶ ጃህያ ሓሸዋ ናይ ኩሉ ድማ ዋጋ ክንደያ ወዲያት ኢልኩምኒ 237,000 እያ ወዲኣ ካብኡ ምስ ናይ ኮንትራት ድማ ጠቕላላ ዝወድአቶ ናይ ዝገዛዚ ናይ ኩሉ ጠቕላላ ዝወድአቶ ማለት እዩ ምስ ናይ ኮንትራት 200,000 ኢለኩም ነይኹ ናይ ጠቕላላ ናይ ዝኣቑሑ ድማ 237,000 ኢለኩም ነይኹ ሕዚ ጠቕላላ ድማ 437,000 ጠቕላላ ወዲኣ ማለት እዩ ስለዚ ኩራት ሕዋተይ ናዛ ለወድአቶ ክርታፍትና ነዚ ይመስል ነይሩ ኣብ ቀጻሊ ድማ ክንደይ ወዲኡ ልስን ናይ ማዕጾ ናይ ምሕባጽ ድማ ክንደይ ቀለም ወዲኣ ዝብል ድማ ኣብ ቀጻሊ ከም ጸልኹም ኩራት ሕዋተይ ናይ ሎማዓንቲ ግን ናይ 140 ካሬ ኮይኑሲ ምስ ልስኑ ክንደይ ይውድእ ዝብል እየሒዘልኩም መጽ ነይረ ናይ 5 ክፍሊ ገዛ ማለት እዩ እስካብ ዝሕዚ ጽን ኢልኩም ስለ ዘዳመጽኩምኒ ኣዝየ ዘመስግን ሰብስክራይብ ዘይገበርኩም ድሕር ሃሊኩም ግን ኩላትኩም ሰብስክራይብ ግበሩ እንዳወልኩ ቻው ደሓን ቆንዩ ሰሰናዩ ሰላም ይራኽበና